ኣብቲ ዝሓደሮ ዘማሲ፣ ህይወት፣ ህይወት፣ ህይወት ተጓዓዚ፣ ኣብቲ ዝሓደሮ ዘማሲ። እንታይ ገይረካ እየ ሞባይልካ ሒዝካለይ ዘይትኸይድ? እ? ረሲዐያ እኮ እየ ወፂአ። እንታይ ተረኽበ? ኣነ እሞ እንታይ ዘይረክብ? ረኻቢት መከራ እኮ እየ ኤልሳ። ክብሪ ኣሕዋት ትረግጽን ትንዕቕን እንድሕር ኮንካ ግን ንዓኻ እዩ ዝምልከት። እዋእ፣ ተፈራርሓኒ ዲኻ ዘለኻ ዋላ እንታይ? ኣነ ናብ ኤልሳ ኣይደወልኩን፣ ናብ ሞባይልካ እየ ደዊለ። እንታይ ኢኻ ኢልካያ? ኣነ ደኣ እንታይ ክብላ እታ ሰሌ? ኣስትያ ክንእሺ ዕድል ትኽእልና ጓለይ። ኤእ፣ መሓዙቺ፣ ብዕድል ሰብ ምጽዋት ስለ ዝኾነ ዕድል ዝወሃቦ ኣይኮነን። ዋእ፣ ኣቲ ፌሮዝ ሓፍተይ፣ ካባና ትደልዮ ነገር እኳ ኩሉ ክእል እዩ ጽባሕ ንግሆ። ገለ ጸገም ክመጽእ ከሎ እንዳተመላላእኻ፣ እንዳተደጋገፍካ እዩ እምበር፣ እንታይ ደኣ? ኦይ፣ ሄሉ ሓፍተይ፣ ብሩኽ ደኣ ኮይኑ እምበር፣ ሎሚ መን ከምኡ ገብር? ይኹን፣ ነቦኻ እናጸረፈልካስ፣ ኣቦኻ እኮ ኣቦኻ እዩ። ዝርድኦ ሰብ እኮ፣ ሓወቦኻ ማለት እኮ ኣቦኻ ማለት እዩ። ደግሲ ዝብልዎ ከምዚ እዩ። ደጊሱኒ እንድዩ። ደውሉ እንዶ ሕጂ። ጆሲ፣ ኣነ እኮ ርእየካ ወይ ኣብ ቅድሚያ ሓቲትካ ኣይኮንኩን ዝብለካ ዘለኹ። እሞ እንታይ ደኣ ትብለኒ ኣለኻ? ንሱ ግን ኣረጋጊጹ እዩ። ትሰምዕ ኣለኻ? ሸይጣን ኮይንካ ኢኻ ትረኣዮ ዘለኻ። ኖ፣ ካብ ኦፊስ ምስ ወጻኹ ካልእ ተወሳኺ ስራሕ ስለ ዘለኒ እየ እኮ፣ ብኻልእ ኣይኮንኩን። እሞ ቀዳም ናይ ምሸትከ? ንሮዚና ኣይነገርክያን? ኣይነገርክዋን። እታ ከም ገለ ዓይነት ሰብ ነጊራቶ ዶ ትኹን ወዳ ሓትና? እንድዒ፣ ግን ጌሹ ኣሎ እንድያ ትብል ነይራ። ምናልባት ሕጂ መጺኡ ተዘይኮ። ሕጂ ናብ ሓደ ቦታ ከይድ ኣለኹ። ደሊኽኒ ነይርኪ? እወ። ድሕሪ እዛ ሕጂ ገለ ነገር ምስ ትብላ ኣይክጻወረካን እየ። ኣታ እንታይ ክትጻወር ንስኻ ደኣ? ውቑዕ ርእሱ ኣሎ ጻወሪ። ከመይ ዓይነት ሰብ ዲኺ? ካብተን ብመልሓስካ ኣታሊልካ ኣብ መፈንጥርያ ትእትወን ፍልይ ዝበልኩ ሰብ እየ ሓራይ። እንድዒ ሕጂ እምበር ቅድሚ ሕጂስ ኣይሰትን እዩ ነይሩ። ኤልሳ ጀሚራቶ ትኸውን እያ። ካልእስ ትረፍ ብሰንኪ ጭንቀት ከማን ጀሚሩ ኸውን እዩ። ዘይምሕማቕ ጥራይ። ኣታ እንታይ ክትብል ዘለኻ ወደይ ንስኻ? ዘይትሰምዓኒ ኢኻ። ክፍለ፣ ነጊረካ እኮ እየ። እቕሬቱ ኣየድልየኒ፣ ሓዲኡ ኣየድልየኒ። ኢዱን እግሩን ጥራይ ሓዘለይ። እዋእ፣ ገሬ። እወ፣ ናይዚ ቅሬታ እንታይ ይኽዓብሰለይ ንዓይ? ገጹ ትርሓቕ፣ ድምሱስ። ኣታ ወዲ። ክፍለ እንታይ ኢኻ ኾንካ? እሞ ከም ዓርክኻ መጠንሲ ኣይተኽብረኒ ኢኻ ማለት እዩ። ንመን ንዓኻ? ንዓይ እምበር ንመን ደኣ? ንዓይ ደይኮንካን ትነጽገኒ ዘለኻ? ኦይ፣ ንዓኻስ በዚሑካ ወደይ። ኖ፣ ተኽብረኒ ኔርካ ተትኸውን፣ ዝብለካ ዘለኹ ምሰማዕካኒ ኔርካ። ዘረባ ተኽብሮ ሰብ ዶ ተዕውር ኢኻ? ኣነ እኮ ንዓኻ ንኽሓይሽ ኢለ እየ እምበር፣ ንዓይ ወላ ሓንቲ። ኣንታ ወደይ ዘይትገድፈኒ። ኣይገድፈካን። ዘየድሊ ናህርን ጓህርን ክጠፍእ ጥራይ ዘሎ። ኦይ፣ ኣንታ ከመይ ኣቢልካ ኸረው ቢልካ ሒዝካኒ ወደይ? እወ ኸረው ከብለካ ኣይገድፈካን። ዘየድሊ ጓህሪ ክኽህም ጥራይ ዘለዎ እኮ ኢለካ እየ። ሄሎ ሰሌ። ዮናስ ደሓን ዶ? ከመይ? ጽቡቕ። ንስኻ ደሓን ዲኻ? ደሓን እየ። ስማዕ እንዶ። ናይ ሰሌ ዓርከይ። ኣንታ እታ ሳምራዊት እንድያ ደልየካ ገለ ትብለኒ ዘላ። ደልየካ? እወ፣ ክንራኸብ ደልየ ትብል ኣላ። ዋእ፣ እንታይ ደኣ ሓሲባ? እንታይ ፈሊጠልካኒ ኢኻ? እሞ ደስ ሰምዓ? እንታይ እሞ ክሰምዓ ወደይ? ኣንታ ሰሌ፣ ዋእ፣ ትብሎ ትሰምዓ? ስቕ ኢልካ ሓሸውየ ከይከውን እንድየ ፈሪሐ። ሰሌ፣ ዋእ፣ ተቐዳዲምካ እንዶ ከምኡ ትበል። ንሳ ክትብለካ ደልየት ነገር ኣለዋ። መን ፈልጥ እቲ ንሳ ትብሎ ቀዳዊኻ ክኸውን ይኽእል እዩ። ቀዳዊኻ? ኣይ ዮናስ፣ እንታይ እሞ ክቐድወኒ? ማለተይሲ፣ ካብቲ ንስኻ ገሚትካዮ ዘለኻ ወጻኢ ካልእ ሓሳብ ክህልዋ ይኽእል እዩ። እንታይ ወደይ? ንመዓስ እያ ከደልያትካ? ንሕጂ። ትጽበየኒ እንድያ ዘላ። ወይለ። ተብተብ ድዩ? ሃንደበት? ኖ፣ ብቕድሚ ትማሊ እያ ደዊላትለይ። ግድን ደልየካ ምስ በለትኒ፣ ኦኬ ኢለያ። እሞ ሕራይ ተልካ ደኣ ኪድ ደኣ። እንድዒ፣ እንድዒ ወደይ፣ ተጠራጢረ እንድየ። ዋ፣ ሰሌ፣ ዋ፣ እሳ ኸ እንታይ ክስምዓ? እቲ ምስ ደወለትልካ ኣይከውን ኢልካያ ተትኸውን ኣልሜኖ። ሕጂ ግን ክትከዳ እዩ ድሓይሽ። እስከ በል ደሓን። እንታይ እስከ በል ደሓን? ሳዕቤናት ትጸልእ ኣለኹ እታ ዮናስ። እንታይ ሳዕቤናት ኣለዎ እዚ? ናይ ምንታይ ሳዕቤን? እንታይ ድዩ መስለካ? ሕጂ እንተ ደኣ ከይደያ፣ ነገራት ናብ ካልእ ከተማዕብሎ ትኽእል እያ። ኣንታ ሰሌ፣ ነገራት ኣብ ካልእ ክምዕብልን ዘይክምዕብልን እኮ ኣባኻ እዩ ዝምርኮስ። ኣባይ ደኣ እሞ? እንድዒ ኸኣ ልብኻ ዓቢ እምበር ኣነ ኪዳ እሞ ስምዓያ እየ ድብለካ። ሕራይ በል። ቻው። እንታይ ወሲንካ ማለት እዩ? ደሓን ደሓን በቃ ቻው። እንታይ ደሓን ደኣ? እንታይ ወሲንካ ንገረኒ። ክውስን ስለ ዘይከኣልኩ እንድየ ንዘራረብ ዘለና ኣታ ዮናስ። ስለምንታይ ድየ እንታይ ተገበርኩ ሓይሽ ዝብለካ ዘለኹ? እሞ እቲ ዝሓይሽ እኮ ነግረካ ኣለኹ እንታ ሰሌ። ኦ፣ ሕራይ በል ሕራይ። በቃ ቻው፣ ትድውልካ ኣላ። እወ፣ መስመር ተደሪባትኒ ኣላ። ኦኬ፣ ቻው። ሃሎ። ሄሎ ሰሌ። ሳምራዊት፣ ከመይ ደሓን ዶ? ጽቡቕ። እንታይ ደኣ? መጸኪ ኣለኹ። ሕራይ፣ ሕራይ ሰሌ ሓወይ። ኦኬ፣ ቻው። እንታይ ዝገብር ኣለኹ? ሶሪ፣ ደንጉየ ምሽ? ሰሌ ሓወይ ድራር። ደሓን፣ ሓንሳብ ጽንሓለይ። ዋ፣ ንእሽተይ ብላዕ እሞ ቅድም። ጽንሓለይ፣ ደሓን ሓንሳብ። ከምኡ ሓይሽ? መዕለሊ ክኾነና ጥዕም። ቡን ከማን ኣይሰትን እየ፣ ሶሪ። ሓቂ? ዘይትሰቲ? ሶሪ፣ ስለ ዘይሰቲ እየ። እሞ እንታይ ክኸፍተልካ? ዊስኪ፣ ዋይን፣ ቮድካ? ሶሪ፣ ቢራ ይህልወኪ ክኸውን? ሓንቲ ቢራ ክሰቲ። ኣታ ሰሌ እንታይ ኢኻ ኮንካ? ዊስኪ ዘይትሰቲ? ኖ፣ ደሓን፣ ኣልኮል ብዙሕ ኣይሰትን እየ። ስምዒ እንዶ ሄሉ። ዮናሰይ። ስኒት ኮይና ኣላ ምሳይ? ዋ፣ እንታይ ክትከውን ደኣ? ኖ፣ ገለ ነገርሲ ኮይና ኣላ። እንታይ ማለትካ ኢኻ? ማለተይሲ፣ ኣነን ንሳን ክንራኸብ ከለናስ ከመይ ከም ንኸውን ኣዐሪኺ ትፈልጢ ኢኺ ኖ? ኣብዚ ቀረባ ግዜ ግን ፈጺማ ከም ቀደም ኣይኮነትን። እቲ ምውዛይ ገለ እሞ ንግደፎ፣ ዋላ ሰላምታ እኳ እያ ደይተጽግበኒ ዘላ። ኣንታ ዮናስ፣ ኣስተውዒልካላ ኢኻ ትኸውን። ኣስተውዒለላ እወ፣ ስለ ደስተውዓልኩላ እንድየ እሞ ነግረኪ ደለኹ። ማለተይሲ፣ ንዓኻ እዩ ከምኡ ተሰሚዕካ ዝኸውን ማለተይ እየ። ዋእ፣ ግደፍዮ እንዶ፣ ርኡይ ነገር እንድዩ። እሞ ዘይንሓታ፣ ደይ ናይታ ስራሕ ገለ እያ ትኸውን። እሞ ክሳብ ክንድኡ? እዚ ኢልካ እዩ። ዋእ። እንታይ ደኣ፣ ስድራ የለውን ድዮም? በዓል ባባ ኣሜሪካ እንድዮም ከይዶም። ክልቲኦም? እወ፣ ዓለም ርእይዋ ኣለዉ። ሓፍትኺ ድያ ወሲዳቶም? እወ። ጽቡቕ እምበር። ህይወት እሞ ከመይ ኣሎ? በይነይ እየ ዘለኹ። ጽምዋ ኸኣ ጽቡቕ ኣይኮነን ምሽ? በይንኻ ደኣ እንታይ ጥዑም ኣቲ ሳምሩ? በይንኻስ ጥዑም ኣይኮነን። ተተኻኢሉ ምስ ስድራኻ ተሓቋቒፍካ እዩ ጥዑም። ድሕሪ ክንደይ ተራኺብና? ሓቅኺ፣ ነዊሕ ኮይኑ። ዓመታት እምበር። ኤህ፣ ሓዳር ምስ ገበርካ ምስ ሰብ ኣየራኽብን ድዩ? ምስ ሰብ ዘይተራኸብካ ደኣ ምስ መን ክትራኸብ ኣቲ ሳምሩ? ምስ ሰብ ደኣ ግድን ትራኸብ እምበር። ግን፣ እንታይ ግን? ማለትሲ፣ እቲ ናይ ብኸመይ ትራኸብሲ ይፈላለ እዩ። ሰሌ ዕልል እባ። የዕልል ኣለኹ። ስተ ኸኣ። ኦኬ፣ ሰቲ ኣለኹ። ሰሌ ሓወይ፣ ምሳይ ብምህላውካ፣ ማለተይ ብምርኻብና ኣዝዩ ደስ ኢሉኒ ዘሎ። እሂ ሰሌ፣ ንዓኻ እውን ደስ ኢልካ ክህሉ ተስፋ ገብር። ሶሪ፣ ክኸይድ ኣነ ሳምሪ። ዋ፣ እሂ። ክኸይድ ኣለኒ፣ ሶሪ። ሮዚ፣ ኣቲ በይ ዲኺ ዘለኺ? በለኒ የለኪ፣ እዚ ብሩኽስ ናይ 50,000 ቸክ ጽሒፍልና። ዋይ፣ እንታይ ትብል ኣለኻ? እዛ ዝብለኪ። እውይ፣ ዝዓቢ ሰብ እዚሲ። ኣምላኽ ጥራይ ሙሉእ የትሕዞ። ገንዘቡን ሽሻዩን ጸጉኡን ጥራይ የብዝሓሉ። ከምዚስ መን ይገብር? ወላ ሓደ። ከምቲ ዝበልኩኺ፣ ልዕሊ ዝኾነ ነገር ሞራሉ እዩ ዘሐጉሰካ። እዋይ፣ ራህዋ ደኣ ሃቦ ንዚ ብሩኽ እዚሲ። ኣነ ብኹሉ ነገራት ተገሪመ። ፈጺመ ኸኣ ከምዚ ይመስለኒ ነበረ። መን? ዮናስ? ማለተይሲ? ዋይ፣ እሞ ጽቡቅ ጌርካ ኣይፈለጥካዮን። እምበር ዮናስ ደኣ መዳርግቲ ከለዎ ድዩ? ንሕና እንታይ ከም ንገብረሉ እዩ ዝጨንቀካ። ንሕና ደኣ ካብኡ ንደሊ ዘለና ሰባት እንታይ ክንገብረሉ እታ ግርማይ? ፍቕርናን ኣኽብሮትናን ሕውነትናን ምስጋናናን ከኣ ንገልጸሉ እምበር። ነዝስ መዓልቲ ጥራይ ይሃበና። እወ፣ ንመን ከይልዎ ክህበና እዩ። ቲቲ ሓፍተይ፣ ካብ በዳሊ ምዃን እኮ ተበዳሊ ምዃን ሓይሽ። ኣታ ኤፊ ሓወይ፣ ብለባምካ። ኖ፣ ኩሉ ጽቡቕ ኣይኮነን እንድዩ፣ ግን እንታይ ማለት ይመስለኪ? በዳሊ እንተኾንካ፣ ኩሉ እቲ ቃንዛን ናይ ሕልና ስቓይን ምሳኻ እዩ። ተበዳሊ እንተኾንካ ግን፣ እታ ናይ ጸገምን በደልን እዋን ምስ ሓለፈት፣ ውሽጥኻ ዝረብሽን ድቃስ ዘኽልእን ወላ ሓንቲ የብልካን። ሄይ ኤፍሬም፣ ዘይሓዊ በሰላ ዝገድፍ በደላት እኮ ኣሎ። በሰላኻ ተዘይሓውዩ ኸኣ ክትሳቐ ኢኻ ትነብር። ኩሉ በደላት ብዘይ በሰላ ዝሓልፍ ከይመስለካ፣ ኣቐንዛዊ፣ ኣሳቓዪ በደላት ኣሎ። ርድኣኒ እዩ ቲቲ፣ ርድኣኒ። እሞ እናተረደእካ ደኣ። ኖ፣ እንታይ ድዩ ይመስለኪ? ንነገራት ብምግንዛብ ክትሪኦም ከለኻ እዩ ጽቡቕ። ከመይ ማለት? ንኣብነት፣ ሓደ ከቢድ ነገር ምስ ዘጋጥመካ። ካብ ዝኸብድ ነገር እንታይ ደሞ ኣሎ እዩ? እንታይ ካልእ ኣብነት ኣድልየካ? ነዚ ጋጢሙና ዘሎ እንዶ ግበር። ኖ፣ እቲ ቀንዲ ርእስናን ጉዳይናን እኮ ንሱ እዩ። ንዑ ንምድራዕ እኮ እየ። ባዕሉ ድሩዕ እንድዩ። ምድራዕ ዘየድልዮ ኤፍሬም ሓወይ። ሃይ ጽብቕቲ። ሮቤለይ፣ ከመይ ውዒልካ? ዋ፣ ደሓን ዲኺ? ኤህ። እንድዒ፣ ዕትብ ኢልክኒ። ደሓን ዲኺ? እንታይ ክድሕን ደኣ? ኢሂ፣ እንታይ ተረኽበ? እቲ ቀጣፊ ዓርክኻ ኣሎ ዶ? ዋ፣ እንታይ ክትብሊ ዘለኺ? እቲ ቀጣፊ፣ ሓሳዊ፣ መዳናገሪ ዓርክኻ ኣሎ ዶ? ኦ፣ ኣነ ከምዚ ትገልጽዮ ዘለኺ ዓርኪ የብለይን። ኣለካን ፈረቓን። ትረኽቦ ዲኻ ኣይትረኽቦን ጥራይ ንገረኒ። ንሳስ ዲኺ? ንዕኡ እምበር ንመን ደኣ? ካልእ መን መታለሊ ዓርኪ ኣለካ ድዩ? ደሓን፣ ዓርከይ ድዩ ኣይኮነን እሞ ጽንሓልና። እንታይ እዩ ጌርኪ ራሄለይ? ኣታ እዚ ድገብሮ ደኣ ኣየናይ ክበሃል? ጥራይ ትረኽቦ ዲኻ ኣይትረኽቦን ንገረኒ። ዋ፣ ምርካብ ደኣ ረኽቦ እወ። በቃ እሞ፣ ንዕኡ ረኺብካ ኣራኽበኒ። ዋ። እወ፣ ክረኽቦ ደልየ ኣለኹ። ብቴሌፎን ደይኮነ ግን ብኣካል እየ ክረኽቦ ደልየ ዘለኹ። እንታይ እዩ ጌርኪ ዘይትነግርኒ? ስማዕ እንዶ ሮቤል፣ ተግባራቱ ከመይ ገይሩ ጠፍኣካ? ከይነገርክኒ እሞሲ ከመይ ገይረ ኣነ ክፈልጥ እንታይ ከም ዝገበረኪ? እምበር እንታይ ዓይነት ሰብ ምዃንና ጽቡቕ ገይረ እፈልጦ። ንስኻ ኸ ስለምንታይ ምስ ጓል ኣሞይ ተላልዮ? ዋ። ኣነ ዶ ምስ ጓል ኣሞ ክላለዮ እየ? እወ ኣላሊኻዮ። ናብቲ ዘእተኻያ ስራሕ ሒዝካዮ ኸይድካ። ኣሃ። ኣባና ሽኮር። ስራሕ እሞ ከመይ? ስራሕ ደሓን። ደሓን ድዩ? ኣነ ደኣ እሞ ነዳዲ ክመልእ እየ ከይደ እምበር፣ ምስኣ ክላለዮ ዶ ከይደ እየ? እምበሽስ ኣጠንቂቐዮ ከማን። እንታይ ኢልዋ? እዋ፣ ኣሰር ናይተን ዝቐደማ ከስዕባ፣ ዕድላ ኣባላሽዩ ብላሽ ክገብራ እምበር ካልእ እንታይ ዕላማ ኣለዎ እዚ? እው፣ እዚ ብዕሉግ። ሮቢ፣ እንታይ ግበር መስለካ? ኣነ እደልዮ ከም ደለኹ ከይነገርካ ጥራይ ምሳይ ኣራኽቦ። ደሓን በሊ ሕራይ፣ ቻው። ቻው። ሕራይ። ምግንዛብ ክብለኪ ከለኹ እንታይ ማለት እየ? ንጆሲሲ ሕጂ ማለት፣ ኣብዚ ኣጋጢሙኩም ዘሎ ባዕሉ ዝፈጠሮ ዘሎ ነገራት ኣይኮንክን ትፈልጥዮ፣ ሓቀይ? ማለተይሲ ቅድሚ መርዓኹም ተዘካሪ ናይ ፍቕርን ዕርክነትን ግዜ ኣሕሊፍኩም ኢኹም። ድሕሪ መርዓኹም እውን ኣየ ዘብል ህይወት ነይሩኩም እዩ። ዘይመልኦ እሞ እታ ኤፍሬም ሓወይ፣ ዘይመልኦ። ኣብ መንጎ እንድዩ ዘራጊቶ ኣትዩ ናብ ሓዳሩ። ጽንሑ እንዶ፣ ናብኡ ክመጸኪ ደልየ እኮ እየ። ኤፍሬም። ቲቲ፣ ኣነ ጥራሕ ክዛረብ ኣይኮንኩን ዝብል ዘለኹ። ጽን ኢልኪ እሞ ኣወድእኒ፣ ድሕሪኡ ኩሉ እቲ ትብልዮ ክሰምዓኪ እየ። ሕራይ። ሕራይ ቀጽል። ቴንክ ዩ፣ ቴንክ ዩ ቲቲ ሓፍተይ። ምግንዛብ ማለተይሲ፣ ነቲ ዝሓለፍኩሞ ጽቡቕ ኣዝዩ ተናፋቒ ነገር ምስዚ ናይ ሕጂ ኣጋናዚብካ ምርኣይ ማለት እየ። እሱ ደኣ ዘይነጻጸር፣ ዘይነጻጸር ኣታ ኤፊ ሓወይ። እወ እሞ፣ ንሱ ማለተይ እኮ እየ። ንሓደ ጽቡቕ ነገር ክትከስቦ እምበር ክትከስሮ የብልካን። ብኸመይ ትመልሶን ከመይ ጌርካ ተስተማቕሮን እምበር ብኡ ኣቢሉ ይጥፋእ ክትብሎ የብልካን። ኣንታ እንታይ ኢኻ ትብለኒ ዘለኻ ወደይ? ዝብሎ ዘለኹ ይርድኣኪ ኣሎ ዶ ቲቲ ሓፍተይ? እንድዒ፣ ከምዚ ኣነ ጽቡቕ ዘይደሊ ትሓስበኒ ዘለኻ መስለኒ ኣሎ። ኖ፣ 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 ኖ። ከምኡ ደኣ ከመይ ገይረ ክሓስበኪ? ዘይከውን፣ ዘይመስል። ሄሎ። መርሓባ ዮናስ ሓወይ። መን ክብል? ኣነ ሮዚና ዮናሰይ። ወይ ሮዚ። ዋ፣ እንታይ ደኣ ድምጽኺ ኣደናጊሩኒ? ሰዓል ዶ ሒዛትኪ ኣላ እያ? ኖ፣ ኖ፣ ደሓን እየ። ከመይከ? ጽቡቕ፣ ጽቡቕ። ጽንሒ፣ ጽንሒ፣ ጽንሒ በል ኣነ ክድውለልኪ ከይበዝሓኪ። ጸገም የብሉን። ሕጂ እየ ካርድ ኣእትየላ ዮናስ ሓወይ ኣይትሰከፍ። ከመይከ ቀኒኹም? ጽቡቕ። እዋይ ኣታ ዮናሰይ፣ ኣሸግር ደቢልናካ። ብዛዕባ እንታይ ኢኺ? ኩሉ እቲ ሰናይ ተግባራትካ ነጊሩኒ እንድዩ ግርማይ። ግዲ፣ እዚ ደኣ ኣየናይ ኮይኑ እቲ ሮዚ? ልዕሊኡ ከ እንታይ ኣሎ ወደይ? ኢድካ ደኣ ብጽቡቕ ንፈድዮ ግበረና እምበር። ጸገም የብሉን። የሕዋት እንዲና። ጸገምኩም ጸገምና፣ ራህዋኹም ራህዋና ዶ ኣይኮነን? እዩ። ናይ ብሓቂ ግን እዚ እኮ ኩሉ ዝትግብሮን ዝርድኦን ኣይኮነን። ሓደ ክልተ ከምዚ ከማኻ ለባማት ዝገብርዎ እዮም። ትሕሽዮ ደኣ ትሕሽዮ ሮዚ። ብዝኾነ ገዛ መጽየ ብኣካል ስጋዕ ንራኸብ እየ ዝድውለልካ ዘለኹ ዮናስ ሓወይ። ጸገም ድበሃል የለን። ምድዋል እውን እኮ ኣይመድለየን። ሰላም ምብህሃል ደኣ ኮይኑና እምበር። ሕራይ በል ዮናሰይ፣ ቻው። ሕራይ፣ ቻው። ይዳሮ በዓርኪ። እንታይ ደኣ ደልየካ ኣለኹ ገለ ኢልካኒ። ደሓን ዲኻ? ደሓን እየ። ናፊቐካ። ኦይ፣ ዝያዳ ከመይ እያ? ኢሂ። እንድዒ፣ ከቢዳትኒ። ማለተይሲ ፍልይ ኢላትኒ ኢለ። እወ፣ ኣታ፣ ራሄል ደኣ በየን ጸኒሓ ደኣ? በየን ደኣ ጸኒሓ ወደይ? እንታይ፣ ኣብዚ ከም ዘለናስ ኣይፈለጠትን ማለት ድዩ? እንድዒ ኸኣ እምበር ኣይፈለጠትን። ስማዕ እንዶ እስኪ። ኣታ ናይ ብዕሉጋት ብዕሉግ ረሳሕ ፍጥረት። ራሄል። ሕጅስ ኸኣ እዘን መርዛማት ኣዒንትኻ ናብታ ሓፍተይ የዕሊብካየን? ስቕ በል ለኻት፣ መልሓስካ ኣብተን ትዕንድረለን እያ ለውለው ትብል ኖ። ኣታ ሮቤል። ሳሰ፣ ዝግብኣካ እንድያ ትዛረበካ ዘላ፣ ስቕ ኢልካ ጥራይ ተቐበሎ። ምሳይ ደይ ትዛረብ? ምሳይ እስከ ተዛረብ። ኣቲ ራሄል ንዕባ። ሰሚዕኻ ኣለኻ? ድሕሪ ሕጂ ምሽ ክትቀርባ ሽማ ሽም ባዕላ ምስ ተልዕላ ኣነ ራሄል ኣይኮንኩን። ሰሚዕኺ ራሄል? ብጣዕሚ ተጋጊኺ ኣለኺ። ብጣዕሚ ሕማቕ ኣለኺ። ከይደ ዝዓርከይ። ስዲ። ስዲ እየ ስዲ። ቲቲ ሓፍተይ፣ ጸገማትኪ፣ በደልኪ፣ ምረትኪ ኣጸቢቐ ተረዲኤዮም ኣለኹ። ጸገማት ክፍትነካ ኢሉ እዩ ዝመጽእ። እቲ ሕቶ ትሰግሮ ዶ ኣይትሰግሮን እዩ፣ ትብድሆ ዶ ኣይትብድሆን እዩ። ንጸገማትካን ፈተናታቶምን እንተ ሰጊርካዮም ከኣ እቲ ውጽኢት ኣዝዩ ዘሐጉስን ዘኹርዕን ይኸውን። ብዘጋጥመካ ጸገማት እንተተሳዒርካ ግን ኣኺሉካ፣ ስዑር ኢኻ። ስዑር ከኣ ክኾርዕ ኣይክእል፣ ክሕበን ኣይክእል። ቲቲ፣ ኣስተብህልለይ። ንስኺ ኸኣ ትስዕርዮ ዶ ወላስ ትሰዓሪ እዩ እቲ ጉዳይ። ከይተጸመመ ዝስዕር ስለ ዘየለ፣ ክትስዕሪ እንተኾንኪ ኸኣ ምጽማም ከድልየኪ እዩ። ኣነ ልዕሊ እዚ ክጽመም ኣይክእልን እየ ትብሊ እንተኾንኪ ኸኣ፣ ኦሮማይ ተሳዒርኪ ማለት እዩ። እስኪ ኤፋ ሓወይ፣ ንኹሉ ገዲፈ ዶ ሓንቲ ሕቶ ክሓተካ? ኦኬ፣ ሕራይ ሕተትኒ። ምጽማም ክትብል ከለኻስ እንታይ ማለትካ እዩ? ምጽማም ደኣ እቲ ቲቲ፣ ንኹሉ ነገር ብዓቕሊ ምርኣይ፣ ምጽዋር በቃ። ኣሃ፣ ንኹሉስ ከም ዘይናትካ ምርኣይ ማለትካ እዩ ሓቀይ? ከምኡ ድዩ? ከምኡ እኳ ዘይኮነስ። እንታይ ደኣ? ማለተይሲ ምሽ ኣለኪ ሸለል ምባል። ሕራይ፣ ኣነን ዮሴፍን ሰብ ቃል ኪዳን እንዲና። ዋይ እዛ ቲቲስ፣ ሰብ ቃል ኪዳን ብምዃንኩም ዘይኮናን ዝከኣለና ንገብር ዘለና። እሞ ንበዓል ቃል ኪዳንካ ዶ ሸለል ይበሃል እዩ? ንኺዳንካ፣ ነቲ ብኹሉ ነገር ኣካልካ ዝኾነ ሰብ ከም ዘይናትካ ይረአ? ንጓና፣ ንዘይምልከተካ፣ ምሳኻ ዋላ ሓንቲ ንዘይብሉ ሰብ እኮ ኢኻ ከም ዘይናትካ ትርእዮ። ስለዚ ንስኻስ ንሱ እንዳጸደፈ፣ ንስኺ እውን ደድሕሪኡ ጽደፊ ኢኻ ትብለኒ ዘለኻ። ደድሕሪኡ ጽደፍ ደኣ እሞ ከመይ ኢለ እየ ክብለኪ? ትብለኒ ኣለኻ እምበር። ሕሰቦ እንዶ። ንሱ እንዳተጋገየ፣ እንዳተጋገየ ጥራሕ ዘይኮነስ፣ ንሰብ እንዳበደለን እንዳድመየን ሱቕ ኢልኪ ረኣዮ ትብለኒ እንድሕር ኣለኻ እኮ፣ ንስኺ እውን ዝኸፍአ ጌጋ ፈጽሚ ኢኻ ትብለኒ ዘለኻ። ሓዴና ክጋገ ከሎ እቲ ሓደ ክእርም ዶ ኣይኮነን ዘለዎ? ስቕ ድዩ ክብል ዝግባእ? ካብ ስቕ ምባል ቁም ነገር ይርከብ ኢልካ ትኣምን? ኣቲ ራሄላ፣ ኣኽቢድክሉ ዋእ። ስቕ ደኣ በል። ንበዓል እዚ ከምኡ እዩ ዘድልዮም። እውይ፣ ነተጉቲ ዝኾነ ቃላት እኮ ኢኺ ቶግ ቶግ ኣቢልክሉ። ነዚ ነተጉቲ ቃላት ጥራይ ዘይኮነ፣ ባዕሉ እቲ ተፈንጃሪ ነታጒ እሱ እዩ ክረኽቦ ዘለዎ። ሓደ ኣፊቱ ክቃበጽ? ይቃበጽ ግዲ፣ ንሱ ይቃበጽ፣ እዘን መሳኪን ከኣ ሰላም ይረኽባ። ራሄላ ግን ጨካን ኢኺ ጨካን። ባእ። ሮቢ፣ ኣብ ኩሉ ኣይኹን እምበር፣ ዘይምጭካን እኮ የግድዓካ እዩ። ኣብ ሓደጋ እዩ ደውድቐካ። ኦይ፣ ሎምስ እንድዒ ኣይግድን። ኣይንስኽን ኢኺ ዘለኺ መስለኒ። ኣሰኪሐካ ዶ? እዋእ፣ ምስካሕ ጥራይ ዲኸ? ከምዚ ከማን ርእየኪ ዶ ይፈልጥ? ኤፋ ሓወይ፣ ኣዝየ ከም ዝተረርኩኻ ይርድኣኒ እዩ። ግን ከኣ፣ ኩሉ ሓሳብካን ክትብሎ ዝጸናሕካን ንጽቡቕና ምዃኑ ድስሕቶ ማለት ኣይኮነን። እወ፣ ካብ ሰናይ ድሌት እኮ እዩ። ኩሉ እቲ ዝሓለፈ ንፈልጦ ጽቡቕ ፍቕርን ምትሕልላይን ክምለስ ካብ ምድላይ እኳ እዩ። ንሱ ኸኣ ተጸሚምካ እዩ ዝርከብ ማለተይ እየ። ሓቅኻ። ግን እዚ ንዛረበሉ ዘለና ኣርእስቲ መድረኹ ሓሊፉ እዩ። ተሰጊሩ እዩ በቃ። ኣነ ነዊሕ እየ ተጸሚመ። ብምጽማመይ ከኣ መመሊሰ ተወጺዐ እምበር፣ ይትረፍ ጽቡቕ፣ ተስፋን ጩራን ናይ ጽቡቕ እውን ረኺበ ኣይፈልጥን እየ። ስለዝስ ይኣኽለኒ በቃ። ይኣኽለኒ። ቲቲ፣ ኣነ መዓልተይ ኣኺሉ ንቦታይ ይምለስ ኣለኹ። እንተኾነ ግን ተስፋ ዝበሃል ኣይቆርጽን እየ። ልብኻ ዓቢ ጥራይ እየ ክብለኪ ዝኽእል። ኤፊ ሓወይ፣ ልቢ ምዕባይ ዓቢ ሃሰያን በደልን ከም ዘስዕበልካ እየ ፈሊጠ ዘለኹ። ቲቲ፣ ኣነ ሓቀኛ ምዃንክን እንድየ ዝፈልጥን ዝኣምንን፣ ሕጂ ግን ኣንጻር ሓቂ ትዛረቢ ኣለኺ። ኣነስ ኣንጻር ሓቂ ተዛሪበ? እወ፣ እንተ ብዘይፍላጥ ድዩ እንተ ጓሂ ዘምጽኦሲ ኣንጻር ሓቂ ትዛረቢ ኣለኺ። ምኽንያቱ ልቢ ምዕባይ ምስ ዓበይትን ወራዙት እዩ ዘጸብጽበካ እምበር። እምበር ሃሰያ ኣየስዕበልካን ኢና። ቲቲ፣ ዝዓበየ ሃስያ ከየስዕብ እኮ ኢኻ ልቢ ተዕቢ። ልቢ ተዕቢኻ እኮ እዩ ኩሉ ነገር ዝሃድእን ዝረጋጋእን። ስለምንታይ ድዩ መባእስተይ ለባም ግበረለይ ዝበሃል? እሞ ዓሻ ሰብ ኣጋጢምኒ። ሃላይ ዓሻ በሃም፣ ደቁን ናብርኡን ዘይዓጅቦ ስለ ዘጋጠመኒ እኮ እየ። እወ፣ ከምኡ ኣጋጢመኪ። እንታይ ደኣ እሞ ትብለኒ ኣለኻ? ንሱ ስለ ዝዓሸወ ክልቴኹም ክትዕሽዉ ስለ ዘይብልኩም ንስኺ ለብሚ እብለኪ ኣለኹ። ኣኽ። ኣቲቲ፣ ኣነ እኮ ክትበኽዪ ኢለ ኣይኮንኩን። ደሓን፣ ደሓን ኣታ ኤፍሬም፣ ዓሻ እንዴ ኣነ፣ ሃላይ እንዴ። ቲቲ፣ በጃኺ እባ ቲቲ። ደሓን ኤፊ ሓወይ ግደፈኒ፣ ግደፈኒ፣ ደሓን ርእሰይ ሓሚመ ኣለኹ። ሄይ፣ ዋ፣ ክብራ፣ ከመይ ጌርኪ ከምኡ ትብሊ? ይብል እምበር፣ ይብል። እንታይ ኮይነ ደኣ ዘይብል? ካም ኦን፣ ካልእ ኩሉ እሞ ንግደፎ። ገዝኡ ምግዳፉ ጥራሕ ቅኑዕ እዩ? ቅኑዕ እዩ ትብሊ? ኣንታ ትም እንደ ግዳ በል። ዕኮት ኮይና ኒን እንዳበለት ምስፋር ተኸሊኣቶ ደኣ እንታይ ክገብር ደሊኻ? ክብራ ሓፍተይ፣ እምበር ከ ዶ ብጥዕና ከለኺ ኢኺ? ንስኻትኩም ኢኹም ዘይጥዑያት። ከምኡ ጌርኩም ሓውኹም ተኽፍኡ? ክብራ፣ ዘኽፍእ እምበር ዘኹርዕ ተግባር ዶ ፍጽም ኣሎ እዩ? እንታይ ክትብሊ ዘለኺ? ደሓር ከኣ እዛ ንፈልጣ ቲቲ ዶ ኣይኮነትን? ዋእ! ኣበይ ኮንካ ኢኻ ትፈልጣ? ኣበይ ኣበይ ሰፊርካ ኢኻ ትፈልጣ ኣታ? እዛ ንፈልጣ ቲቲ ዶ ኣይኮነትን ትብል? እወ፣ እንታይ ኮይነ ዘይፈልጣ? ኣይትፈልጣን ኢኻ። ትፈልጣ ኔርካ እንተትኸውን ከምኡ ኣምበይ ምበልካን። ኣነ ኸኣ እዝን ወዲ ከምዝን እየ ዝጸልእ ዘለኹ። ትም ኢልካ ጫፍ ሒዝካ ዘረባ። ዋ፣ ክብራ ሓፍተይ እንታይ ክትብሊ ዘለኺ? ኣነ ንቲቲ ብወረጃ ሰብ እየ ዝፈልጣ። ኣንታ ግደፈና እንደ ግዳ። ወረጃ እንተትኸውን ዶ ናብ ማእከል ገዛኣ ዘራጊቶም መእተወት? ወረጃ ዝተፈጥረ እንተተፈጥረ ትሰትር እምበር ንግዳም ኣይተውጽእን እያ። ክትፈልጥ ዘይጥቅውቲ ተኾይና ጥራሕ እያ ክብረታን ክብረት ሰብኣያን ንንፋስ ትብትን። ደሓን፣ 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 ደሓን። ንስኺ ዓራቒት ኮንኪ ጥራሕ ቅረቢ። በጃኺ ኣተሓሕዛ ጸብቕሉ ነዚ ነገር። ኦሽ! እንታይ ኣተሓሕዛ ጸብቕሉ ደኣ? ባዕላ ፋሕ ኣቢላቶ እንድያ። ፋሕ እንተበለ እሞ እከብ። እከብ ኣቲ ክብራ። ፋሕ ብዝበሎ ክኸይድ የብሉን። ካብ ፋሕ ምባል እንታይ ይርከብ? ፋሕ ምባል ምብታን ጥራሕ እዩ። ምፍራስ ጥራሕ እዩ። ምፍራስ ከኣ ምፍራስ እዩ። ቁም ነገር ኣብ ምፍራስ ዘይኮነ ኣብ ምጽጋን እዩ ዘሎ። ስለምንታይ ከምኡ ትብለኒ ትበለኒ? ግን ብዛዕባኻ ብዙሕ ይዝረብን ይበሃልን ኣሎ። እንታይ? ጆሲ ሓወይ፣ ከም ዝኾነ ሰብ ሰሚዐ ስቕ ክብል ስለ ዘይመረጽኩ እየ ዝዛረበካ ዘለኹ። ድፍረት ኣይትሕሰቦ። እዋ፣ እንታይ ዲኺ ሰሚዕኪ? ናይ ብሓቂ ክነግረካ፣ እቲ ዝሰማዕክዎ ንምግላጽ እውን የሰክፈኒ እዩ። እንታይ ትብል ኣለኻ? ከምዛ ዝብለካ። እቲ ከብዳኸ ፍለጥ ዶ ኣይፍለጥን? ናይ ጥንሲ ምልክት የብላን። ብዓቢኡ ከብዳ ፍለጥ ነይሩ ተዝኸውን እኮ፣ ብቐንዱ ኣዲኣን ትምኒትን እውን ምፈለጣ። ስለዚሲ ብጀካኻን ብጀካኣን ብጀካ እቲ ዘጥነሳ ወድንሲ ዝፈልጥ የለን ማለት እዩ። በቃ፣ ሕጂ ኸኣ እስኻ ትፈልጥ ኣለኻ። ትፈልጥ፣ እዛ ቆልዓ እዚኣ ብሓቂ ሰብ እያ። ኣታ ኤማ ዓርከይ፣ ሰብ ጥራይ። እንታይ ደኣ ዕንይንይ ዘብለን ዘሎ? ብኹሉ ነገራታ እኮ እያ ሰብ። ግደፎ እሞ መልክዓ ብኹሉ ሸነኻታ፣ ጠባያ፣ ኣተሓሳስባኣ፣ ሓልዮታ፣ ነገራት ኣስፊሕካ ምርኣይ። ከምዚኣ ሰብ የለን። ፈጺማ መወዳድርቲ የብላን። ጆሲ፣ ኣነ እኮ ሓፍትኻ እየ። ጽቡቕካ እምበር ሕማቕካ ክርኢ ዘይደሊ ሓፍቲ። ጽቡቕካ ዘይደሊ ሰብ ኣብ ቅድሜኻ ኖታግ ተዳልዩ ከም ዘሎ እንዳፈለጠ ከማን መንገድኻ ቀይር ኣይብለካን እዩ። እዋእ፣ ኣድያም፣ ትብልዮ ዘለኺ እምበር ዶ ርድኣኪ ኣሎ? ነቶም ከምኡ ዝበሉኺ ሓሰውቲ ለኻብጥ በልዮም። ኣንታ ኣነ እኮ ናትካ ምእራም እምበር ንዓኣቶም ምጽራፍ ኣይኮነን ዘገድሰኒ። ሓፍትኻ እየ እንዶ ትብልዮ ኣለኽን? ሓፍትኻ ስለ ዝኾንኩ እንድየ ተሰሚዕኒ ዝዛረበካ ዘለኹ። እሞ ሓወይ ከምዚ ትብልዎ ዘለኹም ዓይነት ሰብ ኣይኮነን ኢልኪ ተዋርድዮም። እንታይ ምስኦም ምጽራፍ ኣይኮነን ዘገድሰኒ ትብሊ? ሆይ፣ ደሓን በል። እንታይ ደሓን በል ደኣ? ካብ ንዓይ ነቶም ወረኛታት ኢኺ ትኣምንኖም? ሓንካስ ዘውረዮስ ፈረሰኛ ነይመልሶ ዝበሃል እኮ ከምዚ እዩ። ሰሌ ሓወይ፣ ምሳይ ብምህላውካ፣ ማለተይ ብምርኻብና ኣዝዩ ደስ ኢሉኒ ዘሎ። ንዓኻ እውን ደስ ኢልካ ክህሉ ተስፋ እገብር። ኣንተ ይጸረካ ዘሎ ንስኻ፣ እስከ ንገረኒ። እንድዒ፣ ኣጠራጢርክኒ እኮ ሕጅስ። ነዛ ነብሰይ እንታይ ከም ዝብላ ጠፊኡ። ፈራሕ ድየ? ለባም ድየ? ጎራሕ ድየ? ተባዕ ድየ? እንድዒ፣ እንታይ ከም ዝብል እውን ጠፊኡኒ። ኣታ ስቕ ኢልካ ዘርባዕባዕ ኣይትበል። ኣነ ድየ ተጻዊረካ ዘለኹ፣ ንስኻ እየ ዝብለካ ዘለኹ። ኣነ ዶ? ሃኒ፣ ናትካ ዘደንቐኒ ነገር እንታይ ድዩ መስለካ? ግልጺ ኢኻ በቃ። ዋ፣ መን ድዩ ኣዕብዩኒ? እሶም ደይኮኑን ኣዕብዮምኒ? ዶስ ካልኦት ስድራ ትፈልጠለይ ኢኻ? እሶም ደይኮኑን ጌጋ መዓልቲ ውዒሎም ትብጻሕካ ኢሎምኻ? ኤማ ዓርከይ፣ ሕሰቦ እሞ፣ ሓንቲ ፈጺማ ክብረት ዘይብላ ሰብ ምስ ክብረ ንጽህናኣ ስለ ዝጸንሕስ እንታይ ትርጉም ኣለዎ? ጆን። ክብረት ዘይብላ እባ ኣይትበላ። ክብረታ ስለ ዝሓለወት ኢና ምስ ክብረ ንጽህናኣ ትጸንሕ ዘላ። ኖ፣ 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 ኤማ ዓርከይ። ከምኡ ዘይክኸውን እውን ይኽእል እዩ። ንዓባ፣ ከምኡ እምበር፣ እንታይ ኮይኑ ከምኡ ዘይከውን? ሓንቲ ዝቐርባ ዘይብላ፣ ምስ ሰብ ዘይትረዳዳእ ንጽልቲ ስለ ዝኾነት እውን ክኸውን ይኽእል እዩ። ክብረታ ስለ ዝሓለወት ወይ ከኣ ምስ ክብረ ንጽህና ስለ ዝጸንሐት ዘይክኸውን ይኽእል እዩ። ሕሰቦ፣ ስቕ ኢልካ እኮ ጓል ረኺበ ኢልካ ኣይትቐርብን ኢኻ። ማለት ትመርጽ ኢኻ፣ ኖ? ስቕ ኢልካ ከም ገለ ዓይነት ሰብ ኣይትመርጽን ኢኻ። ስለዚ እታ ምስ ክብረ ንጽህና ዝጸንሐት ሰብ ኣብ ምርጫ ዝተረፈት ክትከውን ትኽእል እያ። ኣታ ወዲ፣ ነዛ ክብረት፣ ምስጋና፣ ኣድናቖት ዝግባኣ ሰብ እምበር ኣፋኹስ ኣፋኹስ ኣቢልካያ? ኖ፣ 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 ኤማ ዓርከይ፣ ሓቂ እየ። ብኹሉ ሸነኻት እኮ ኣግፊሕና ክንጥምቶ ክንክእል ኣለና። ሓንቲ ኣዝያ ጽብቕትን መስተውዓሊትን ሰብ ብዙሓት በሃግቲ ክህልዋ ግድን እዩ። ካብዞም ብዙሓት በሃግቲ ከኣ ገለ መታለልትን ኣምሰሉታትን ክትረክብ ከኣ ግድን እዩ። ስለዚ እዚ ብሰንኪ ናይ ክብረ ንጽህና ዝተፈጸመ ጌጋ ክትፍረድ የብላን እየ ዝብል ኣለኹ። ብዓቢኡ ከሎ ካልእ ብልጫኸ? ሕራይ፣ እቲ ናይ ክብረ ንጽህና ጉዳይሲ ከም ትብሎ ዘለኻ ይኹን። ናይ ጥንሲ ጉዳይከ? መን እዩ ዝነግረኒ ትርጉም ናይዚ ምንባር?